መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ቅድሚ ሕጂ ናይ ኣውፍሄቡን ዝፈትኻ ኣምፅአ ነይረ። ሕጂ ከዓ ብዛዕባ ኪንዲጉም። ኪንዲጉም ማለት እሳቶም ካብቲ ስራሕ ከውፅኻ ማለት እዩ፣ ወይ እስኻ ከማን ካብቲ ስራሕ ክትወፅእ እንድሕር ደሊኻ ብድሌትካ ማለት እዩ። ኣብዚ ከዓ እንታይ ከማኽረኩም ይደሊ? ስቕ ኢልኩም ካብ ስራሕ ናብ ስራሕ ኣይትቀይሩ። በርከ እሳቶም ከምቲ እስኻ ክትከሶም ትኽእል ንካሕሳ፣ እሶም ከማን ክኸሱኻ ይፍቀደሎም እዩ። እቲ ውዕል እንድሕር ዘየማላእኻዮ፣ ኣብ ስራሕኻ ዘይተረኸብካ፣ ናብ ካልእ እንድሕር ሰሪሕካ፣ እሱ ጥራይ ዘይኮነ ከዓኒ ሽቶያ ክላስ 1 እንድሕር ኮንካ፣ ንኣብነት ከም ሲንግል ናብ ካልእ ስራሕ እንድሕር ሰሪሕካ ከይነገርካዮም፣ ሽቶያ ክላስ 6 ኢኻ ትሰርሕ፣ ዳርጋ ኩሉ ንቀረፅ ኢኻ ትኸፍሎ ማለት እዩ። ኣብኡ ትሰርሖ ካብቲ ሓደ ከዓኒ ገንዘብ ኣይትወሃብን ኢኻ ማለት እዩ። እሱ ጥራይ ዘይኮነ ከዓኒ ክትፋነው ከለኻ ወይ ናትካ ካልእ ስራሕ ክትረክብ ከለኻ፣ ኩሉ ግዜ ኣገዳሲ ዝብሎ ከዓኒ ባዕሎም ድዮም ዘውፅኻ ወይ ባዕልኻ ዲኻ ትወፅእ፣ ሶይግንስ ክትሓቱ ከማኽረኩም ይደሊ። እንታይ ማለት እዩ እዚ? እቲ ጠባይካ ከመይ እዩ ነይሩ? እንታይ እንታይ ስራሕ ኣማሊእካ ኣብቲ ስራሕ ዝብል ዶኩመንት ማለት እዩ። ባጅላ ክትብሎ ትኽእል ኢኻ ብትግርኛ መስለኒ። እሱ ከዓ ሕተቱ ክብለኩም ይደሊ። ንኻልእ ስራሕ ክትደልዩ ከለኹም ብጣዕሚ ኣገዳሲ እዩ። ከምኡ ከዓኒ ኣፕማኑንግ ማለት ከዓኒ መጠንቀቕታ ማለት እዩ። እቲ መጠንቀቕታ ብዙሕ ሰብ እንታይ ርድኢት ኣለዎም? ሰለስተ ግዜ መጠንቀቕታ እዩ ዘድልየካ ክሳብ ዘውፁኻ። ግን እዚ ሓቂ ኣይኮነን። ድሕሪ ሓደ ግዜ ከማን ከውፁኻ ይኽእሉ እዮም። እዚ ክንብል ከለና ከዓኒ እቲ ኣቐዳመይቲ መጠንቀቕታ ክትመፅእ ከላ ክትፍትሻ ፈትን። ትግብኣካ ድያ ኣይትግብኣካን? ስለምንታይ እዮም ከምኡ ዝብሉኻ ዘለዉ? እንድሕር ዘይትግብኣካ ኮይና ከዓ ቀልጢፍካ እግባይ ክትብሎም ክትክእል ኣለካ፣ ኣብ ሓፂር ግዜ ማለት እዩ። እንድሕር ልክዕ ዘይኮነ፣ ዝበለፀ ኣብ ውሽጢ ሰሙን ከማን ይብል ኣነ። በርከ ፅኒሕ ኢሎም ከማን ካልእ ንእሽተይ እንድሕር ረኺቦምልካ ከውፅኻ ይኽእሉ እዮም ብዘይ ፀገም ማለት እዩ። እቲ ኣቐዳመይቲ መጠንቀቕታ ስለ ዘላትካ ድማ እቲ ጌጋኻ ከዓ ቀልጢፍካ ክትእርም ክትፍትን ኣለካ ይብል ማለት እዩ። ከምኡ ከዓኒ እቲ ብኣውፍሄቡንግስፈርትራግ እንድሕር ኣውፅኦሞም ወይ ብክንዲጉም ከዓ እንድሕር ኣውፅኦሞም፣ ገሊኦም ኣቦታት እቲ መንግስቲ ከዓ 3 ወርሒ እንድሕር ቀፂዕዎም፣ ከምቲ ኣብቲ ካልእ ቪድዮ ዝበልክዎ፣ ንኣብነት ናይ ቆለውዕ ደቆም ዝኽፈሉ እንድሕር ኣለዎም፣ ከም ሲንግል ማማ እንድሕር ኣደ ደቆም ኮይና፣ ኣብኡ ከማን እንታይ እዩ እቲ ሓደገኛ ዝጋጥም? ሓንሳ ሓንሳ ኣብ ሓበሻና ከዓኒ ከይስራሕኻ ከለኻ ከም ዝስራሕኻ ይቆፅሩኻ። ከመይ ድዩ? እቲ ናይ ቆልዓስ ናይ ግድን ክትከፍሎ ኣለካ ይብሉኻ። ይግብኦም ከዓኒ እዩ፣ ይፍቀደሎም እዩ ብሕጊ። ስለ ብድሌትካ ዝብል እቲ ወረቃቅቲ ኩሉ እሞ ናይ ቆልዓኻ ከዓኒ ወድኻ ወይ ጓልካ ከዓ ከኣል ይብሉኻ ማለት እዩ። እዚ ከዓኒ ንብዙሓት ኣሕዋትና ኣብ ፀገም ይብፅሖም ማለት እዩ። ስራሕ እንድሕር ዘይብልካ ብጠቕላላ ኣይትኸፍልን ማለት ኣይኮነን። ስለ ብድሌትካ ዝወፃእኻ ዝብል እቲ ወረቐት ክግድዱኻ ይኽእሉ እዮም። ዝተፈፀመ ከዓኒ እየ ዝብለኩም ዘለኹ እዚ። ስለዚ ኣብ ከምዚ ከማን ምጥንቃቕ የድልየና እዩ። ሓላፍነት እንድሕር ኣለና ናይ ቆልዓ ምሳና እንድሕር ዘይኮኑ ከማን ክንከፍል ይግብኣና እዩ። እንድሕር ስራሕ ዘይብልና ከዓኒ ክስታይ ቀልጢፍና፣ መዓስ እዮም ክምሕሩኹም እባ ዝኽእሉ? ምናልባት እዚ ከማን ኩሉ ግዜ ጋራንቲ የብሉን። እንድሕር ቀልጢፍኩም ካልእ ስራሕ ክትረኽቡ ከዓኒ ክትርእይዎም ክኢልኩም ማለት እስኒ ኣብዝን ኣብዝን ሓቲተ እየ፣ ሽዑ ሽዑ እየ ሓቲተ፣ እሳቶም እዮም ኣውፅኦምን ኢልኩም ክተርእይዎም ኣለኩም። እንድሕር ዘይብልኩም ናይ ብሓቂ ብድሌትኩም ዘይኮነ ክምሕሩኹም ይኽእሉ እዮም፣ ግን ኩሉ ግዜ ኣይኮነን እዚ ክብለኩም ይደሊ። ኣገዳሲ ይብሎ ከዓኒ ኩሉ ግዜ እቲ ክንዲጉም ከዓኒ ንኣብነት ኣብ ኣውስቢልዱንግ እንድሕር ኮንካ ከዓኒ ነቲኦም ሃንድቨርክስ ካማ ክትዛረቦም ፈትን። ንገሮም ኢኻ እንታይ ጉዳይ ከም ዘሎ ኣብቲ ስራሕኻ። በርከ ብዙሓት ኣሕዋትና ኣብ ኣውስቢልዱንግ ከለዉ ከማን የውፅዎም። እዚ ከማን ክምርመር ኣለዎ። ስለምንታይ፣ እንታይ የተጋግየ፣ ኣርሙኒ ክትብሎም ኣለካ እምበር ቀልጢፎም ከውፁኻ ስኒ መፍትሒ ከማን ኣይኮነን ይብሎ ማለት እዩ። እዚ ኩሉ ግዜ እንድሕር ኣጥፊእኻ ወይ ክንደይ ዓመት ከዓ ብጎደሎ ገንዘብ ሰሪሕካ ኣሎም ፅቡቕ ኣይብሎን እዩ ማለት እዩ። ስለዚ ተሓተቱ ኢኹም፣ ሱቕ ኣይትበሉ፣ ሱቕ ኢልኩም ኣይትቐበልዎ ኩሉ። ከምኡ ከዓኒ እንድሕር ዝኾነ ፕሮሰስ ናይ ስራሕ ኣለኩም ብናይ ባዕልኹም ትኸፍልዎ ከዓኒ ሓደ ነገር ክብለኩም ዝደሊ፣ በቲ ሽቶያ ኣክሊያኹም እቲ ገንዘብ ወፃኢ ዝነበረኩም ኣብቲ ናትኩም ሽቶያ ኣክሊያኹም ከማን ክተመዝግብዎ ኣለኩም። ድሓር ኣብቲ ዓመት እቲ ስራሕ እንድሕር ረኺብኩም ኣብቲ ሽቶያ ኣክሊያኹም ትገብርሉ ግዜ ብሓፂሩ ኣብቲ ዓመት እቲኣ ዝተፈፀመ እቲ ጉዳይ ክተቕርብዎ ኣለኩም ማለት እዩ። መታን በቲ ሽቶያን ከማን ብውሕዱ ክምለሰልኩም እቲ ንጠበቃ ዘጥፋእኩምዎ ገንዘብ። እንድሕር ዘየጥፋእኩም ብበራቱንግ፣ እንድሕር ዘይብልኩም ከዓ ብበራቱንግ ሻይን ክትሓቱ ኣለኩም። ኣብ ዝኾነ ዓዲ ኣሎ እቲ ኣምስገሪሽት ኢልኩም ኢኹም ትሓቱ። ቪድዮ ከዓ ሰሪሐ ኣለኹ ናይ ከምኡ። እቲ ገንዘብ ስኒ ብዙሕ እዩ ገለ ከዓ ኣይትበሉ፣ ደሓን እዩ፣ ይከኣል እዩ በሃሊት እየ ኣነ። ዘይከኣል ኣይኮነን። ስለዚ ስኒ ነዚ ከተባብዓኩም ይደሊ። ካብ 3 ወርሒ ዝቆፅዕኹም ቁሩብ ገንዘብ ኣውፂኹም ክትረትዕዎም ይሕሸኩም ይብል። ከምኡ ከዓኒ እቲ ፕሮሰስ ኩሉ ግዜ ክንብሎ ንኽእል ኣብ ናይ ስራሕ እቲኦም ናይ ስራሕ ትካል ባዕሎም እዮም እቲ ኮስት ዝሽፍንዎ፣ እቲ ወፃኢ። እቲ ናትካ ከዓ ባዕልካ ኢኻ ትሽፍኖ። እዚ ከዓኒ ኩሉ ግዜ ሓደ እዩ፣ ኣብ ኩሉ ፕሮሰስ ኣይኮነን ከምኡ ኣብ ሕጊ፣ ኣብ ናይ ስራሕ ግን ከምኡ እዩ። እዚ ከዓ ስለምንታይ ከምኡ ኢሎሞ እቲኦም መንግስቲ? መታን እቲ ድኻ ኸማን ከይፈርሕ ናብ ጠበቃ ወይ ናብ ቤት ፍርዲ ክኸይድ ስኒ ከየፍርሖ እቲ ወፃኢ ነናትካ ኢኻ ትኸፍል። እቲ ዘይሰዓረ ኣይኮነን ኩሉ ዝኸፍሎ፣ ከም ኣብ ካልእ ፕሮሰስ ክብለኩም እየ ዝደሊ። ኣብ ገሊኡ ፕሮሰስ ሕጂ እንታይ እዩ፣ ናይ ገዛ ወይ ናይ ካልእ እንድሕር ኮይኑ፣ እቲ ዘይሰዓረ ኩሉ ክኸፍሎ ኣለዎ፣ ናይ ክልተ ሸነኽ ማለት እዩ። እዚ ከዓኒ ነቲ ሰራሕተኛ መታን ክብርትዕ ኢሎም እዮም ፈጢሮሞ እዚ ሕጊ። እዚ ክሕብረኩም ይደሊ። ሰሰናዩ ትምለየልኩም። የቐኒየለይ ክሳብ ሕጂ ምሳይ ምፅናሕኩም። ባይ።